ሰላም ኩልኩም ናብዚ ናብ ናይ ሎሚ ናይ ቴክኖሎጂ ትምህርትና እንኳዕ ብድሓን መጻኹም። ሎሚ ብዛዕባ እቲ ቻት ጂፒቲ ዝበሃል መሳርሒ ኢና ክንመሃር። ሎሚ ከመይ ጌርካ ካብ መጀመርታ ክሳብ መወዳእታ ብዝርዝር ከም እንጥቀመሉ ከርእየኩም እየ ማለት እዩ። መጀመርታ እዚ ቻት ጂፒቲ ካብቲ ኩባንያ ኦፕን ኤአይ ዝመፀ ኮይኑ ብሰብ ሰርሖ ብልሒ ወይ ድማ አርቲፊሻል ኢንተሊጀንስ ዝሰርሕ ናይ ዕላል መሳርሒ እዩ። ከም ሓደ ኩሉ ዝፈልጥ ምኩር ሰብ ጌርኩም ክትወስዶ ትኽእሉ ኢኹም ማለት እዩ። ሓሳባት ንምፍላቅ ብሬንስቶርም ንምግባር ወይ ሰደቃታት ንምትንታን ከምዚ አናላይዚንግ ስፕሪድሺትስ ከምኡውን ከም ናይ ፅሕፈት መምህር ኮይኑ ከገልግለና ይኽእል ማለት እዩ። ብሓፂሩ ንመዓልታዊ ስራሕትና ኣዝዩ ዘቃልል ናይ ኤአይ አሲስታንት እዩ። እንጂ ምናልባት ዘይትፈልጦ ሰባት ክትህሉ ስለ ዝኽእሉ እቲ ቻት ጂፒቲ ኢልና ንፅዋዕ አፕሊኬሽን እዛ ኣብዚ ትሪእዋ ዘለኹም ኣብዚ ናይ ሞባይል ስክሪነይ እዛ ቻት ጂፒቲ ትብል ዘላ እያ ማለት እዩ። እዚኣ ነዚኣ ዳውንሎድ ክትገብሩዋ እንተደኣ ኮንኩም መጀመርታ ኣብ ጉግል ፕሌይ ስቶር ክትኣትዉ ኣለኩም። ኣብ ጉግል ፕሌይ ስቶር ምስ ኣተኹም ኣብታ ሰርች ትብል ክሊክ ጌርኩም እዛ ቻት ጂፒቲ ትብል ትፅሕፉ ማለት እዩ። ቻት ጂፒቲ ምስ ፀሓፍኩም ነዚኣ ትመስል እታ ኣይኮን ማለት እዩ። እታ ኣይኮን ነዚኣ እያ ትመስል። ሽዑ ኣብዚኣ ኢንስታል ትብል ክትመፀኩም እያ በዛ ጎና ናተይ ሕጂ ኦልሬዲ ተፃዒና ስለ ዘላ ኦፐን እያ ትብል ዘላ ኦፐን ኢለ ክኸፍታ እያ ማለት እዩ። ምስ ከፈትኩዋ ነዚ ዝመስል ሓደ ኢንተርፌስ ክመፀኒ እዩ። ምናልባት ኣብዚ ላዕሊ እንተደኣ ሎጊን ዝብል ፀኒሕኩም ሎጊን ክሊክ ትገብሩ። ሎጊን ክሊክ ምስ ገበርኩም ድማ ትምዝገቡ ማለት እዩ። በታ ናይ ጉግል አካውንትኩም ጌርኩም ክትምዝገቡ ትኽእሉ ኢኹም ማለት እዩ። ምስ ተመዝገብኩም ልክዕ ነዚኣ ትመስል ኢንተርፌስ ክመፀኩም እዩ ማለት እዩ። ሕጂ እታ መጀመርታ ንገብራ ናብ እታ ናይ ምምዝጋብ ሳይን አፕ ናይ ምግባር ስራሕ ማለት እዩ። እታ ዝቐለለትካ በታ ናይ ጉግል ናይ ጂሜል አካውንትኩም ጌርኩም ትምዝገቡ። ሕጂ ምስ ኣተኹም ኣብ ታሕቲ እዛ ሓንቲ ናይ ፅሕፈት ቦታ ወይ ድማ እዛ ቻት ባር ትብል እዛ ቻት ባር ክትመፀኩም እያ ማለት እዩ። ኣስክ ቻት ጂፒቲ ትብል ፅሕፈት ዘላታ እዚኣ ክትመፀኩም እያ። ኣብኡ ሕቶኹም ወይ ትእዛዝኩም ኣብኡ ኢኹም ትፅሕፍዎ። ንኣብነት ዝኾነ ንሓደ ሓድሽ ንግዲ ዝኸውን ስም ሃበኒ ኢልኩም ንሕዳ ትፅሕፉ ንኣብነት ማለት እዩ። ብድሕሪኡ እቲ መልሲ ከዓ ከምፃልኩም እዩ። ሕጂ ኣብዚ ክንፅሕፈላ ኢና ዝኾነ ኢልና ኣብዚ ዝኾነ ትደልይዎ ትሓትዎ ትደልዩ ነገር ኣብዚ ትፅሕፉ ነዚኣ ሽዑ ክሊክ ትገብሩዋ ማለት እዩ። ድሕሪኡ ትፅበዩ። ሕጂ ኣብዚ ኣምፂለይ ኣሎ for my business ኢለ ኣሎ since your YouTube channel is called Yoha Media and you are working on content with an emphasis on Eritrean humor suggest ትገብረኒ ኣሎ ማለት እዩ። ኦልሬዲ ብዙሕ ቻት ስለ ዝገበርኩ ኦልሬዲ ብዛዕባ ዝፈልጦ ነገራት ስለ ዘለዎ እዩ ዳይሬክት ኣምፂለይ ኣሎ ማለት እዩ። ምናልባት ናታትኩም ዝተሓትዎ ሕቶ ርዩ ካልእ መልሲ ከምፃልኩም እዩ። ካልእ ቻት ጂፒቲ መልሲ ምስ ሃበኩም እንተዘይዓጊብኩምሉ ዝያዳ የሕፅሮ ወይ ብዝያዳ ግለፀለይ ኢልኩም ክትእርሞ ትኽእሉ ኢኹም ማለት እዩ። ልክዕ ከም ሰብ ኢኹም ምስኡ ትዕልሉ። ሕጂ ኣነ ኣይፈተኽዎን ቀይረለይ ክፍለ suggest me other names ኢለ ኣለኹ ካልእ ሃበኒ ኢለ ኣለኹ ሹር ኢሉ ካልእ ናይ ቢዝነስ ኣስማት ድማ ኣብዚ ሂብኒ ኣሎ ማለት እዩ። ስለዚ ከምዚ እናገበርኩም ዝደለኹም ሕቶ ክትሓቱ ትኽእሉ ኢኹም ማለት እዩ። ስለዚ እዚ እቲ ቀዳማይ ኣጠቃቅማ ናይ ቻት ጂፒቲ ብፍላይ ነቶም ጀመርቲ ዝኾንኩም ነቶም ዘይትፈልጥዎ ማለት እዩ። ሕጂ ግብራዊ ኣብነታት እዚ መሳርሒ እዚ ንመን እዩ ዝጠቅም እንድሕር ኢልና ሓደ ንተምሃሮ ሓደ ዝተሓላለኸ ሳይንሳዊ ክልሲ ሓሳብ ወይ ኮንሰፕት ንኣብነት ከም ኳንተም ፊዚክስ ንሓደ 5 ዓመት ቆልዓ ከም ዝርድኦ ጌርካ ግለፀለይ ክትብሎ ትኽእሉ ኢኹም ክገልፀልኩም ይኽእል እዩ ማለት እዩ። ካልእ ንነጋዶ ከምዚ ቢዝነስ ኦነርስ እንድሕር ድኣልዮም ኮይኖም ናይ መሸጣ ኢሜይላቶም ንምፅሓፍ ድዩ ወይ ድማ ናይ ማሕበራዊ መራኸቢታት ናይ ሶሻል ሚድያ ትሕዝቶታት ንምድላው ክጥቀሙሉ ይኽእሉ እዮም። ካልእ ኢንጂነራት ንዝተበላሸወ ናይ ኮምፒውተር ኮድ ዲባግ መግበሪ ንምእራም ወይ ሓደሽቲ ናይ ሶፍትዌር ስራሓት ንምጅማር
كحجزهم يخيل ማለት እዩ ካልእ ሓንቲ ምስጢራዊ ቲፕ ክህበኩም ChatGPT ብዝበለፀ መልሲ ክህበኩም እንተዳ ደሊኹም መንነት ሃብዎ ንኣብነት ከም ሓደ ምኩር ናይ ማርኬቲንግ ሞያዊ ወይ ከም ሓደ ክኢላ ናይ ሕጊ ኣማኻሪ ወይ ሓደ ክኢላ ናይ ማኔጅመንት መምህር ኢልኩም ክትጽሕፍሉ ከለኹም እትስ ዝህበኩም መልሲ ኻነ ብዝያዳ ዝበሰለ መልሲ ክህበኩም ይኽእል ማለት እዩ ክጅምሩ ከለኹም ኣብዚኣ ክትጽሕፍሉ ከለኹም ኣብዛ ቻት ባር act as expert marketer ወይ act as expert lawyer ኢልኩም ትሕተኹም ሽዑ ተስዕብሉ ማለት እዩ ስለዚ ዝሓሸን ዝበሰለን ሞያዊ ዝመስል መልሲ ክህበኩም ይኽእል እዩ ማለት እዩ ብምቕጻል ChatGPT ዝሃበና መልሲ ኮፒ ጌርና ክንወስዶ እንድሕዳ ደሊና ኣብዚ ኣላትኩም ታ ኮፒ ማለት እዩ ነዚኣ ከም ትጥቀሙ ነዚኣ ክሊክ ትገብሩዋ ኮፒ ጌርኩም ኣለኹም ማለት እዩ ብድሕሪኡ ኣብ ካልእ ኣብ ማይክሮሶፍት ወርድ ድዩ ዋላ ናብ ካልእ ፋይል ወሲድኩም ኣብኡ ራይት ክሊክ ጌርኩም ከዓ ፔስት ክትገብሮ ትኽእሉ ወይ ዝኾነ ዕላማስ ክትጥቀምሉ ትኽእሉ ኢኹም ማለት እዩ ካልእ ንChatGPT ብጽሕፈት ጥራይ ዘይኮነ ኣብዚ ብድምፂ እውን ክንሓትዎ ንኽእል ኢና ማለት እዩ ኣብዚኣ ክሊክ ትገብሩ Hi there, nice to meet you. I'm excited to help you get things done. Let's get started. ካልእ ኣብዛ ማይክሮፎን ብምእታው ድማ ብድምፂ ጌርኩም ክትሓቱ ትኽእሉ ኢኹም ማለት እዩ ኣብዚኣ ክሊክ ትገብሩ Hey ChatGPT, what do you do? እጂ ከምዚ ዝረኣኹሞ ብድምፂ ገይረ ሲምፕል ሕቶ ሓቲተ ኣለኹ ማለት እዩ ናቱ ከዓ መልሲ ሂብን ኣሎ ማለት እዩ Hello ChatGPT, what do you do? ኢለዮ So hey, I am here to assist with a wide range of things I can help with answering questions ገለገሌሉ እቲ ካብ ChatGPT ክንረኽቦ ንኽእል ኣገልግሎታት ኣብዚ ይነግረና ኣሎ ማለት እዩ ስለዚ ተደሊኹም ክትጽሕፉ ትኽእሉ ኢኹም ትሕተኹም ደሊኹም ድማ ብዛ ማይክሮፎን ጠዊዕኩም ብማይክሮፎን ጌርኩም ብድምፂ ከዓ ሕቶ ከተቕርቡ ትኽእሉ ኢኹም ማለት እዩ ብተወሳኺ ChatGPT ካብ ስእሊ ተሞርኪስና እውን ሕቶታት ክንሓቶ ንኽእል ኢና ንኣብነት ዝኾነ ዝወሰድኩሞ ስክሪንሾት ክህልወኩም ይኽእል እዩ ወይ ድማ ዝኾነ መግለፂ ድዩ ዋላ ክገልፀልኩም ዝደለኹሞ ማለት እዩ ካብ ስእሊ ተሞርኪሱ ንሕዳ ክትሓትዎ ደሊኹም ኣብዛ ፕላስ ኣይኮን ኣብዚኣ ተኣትዉ ድሕሪኡ ኣብዚ ፎቶስ ወይ ድማ ካሜራ ስኢልኩም ክትሓትዉ ትኽእሉ ኢኹም ተዘይ ኮይኑ ኣብ ሞባይልኩም ድሕዳ ኣሎ ኮይኑ ስእሊ ድማ ኣብዛ ፎቶስ ትብል ተኣትዉ ማለት እዩ ኣብዚኣ ምስ ኣተኹም ካብቲ ዘለኩም ጋለሪ ማለት እዩ ኣብኡ ምስ ኣተኹም ኣብቲ ኢሜጅ ተኣትዉ ኣብ ኢሜጅ ኣቲኹም ዝኾነ ስእሊ እንድሕዳ ኣለኩም ኮይኑ ነታ ስእሊ ከምዚኣ ጌርኩም ተምፅዋ ማለት እዩ ትመርፅዋ ማለት እዩ ኣነ ሕጂ ጋጣማ ኣብ ሞባይለይ ዝኾነ ስእሊ ስለዘየለይ ሕጂ ምስ ኣምፃኹማ ኣብዚ ትሓትዎ ማለት እዩ ብዛዕባ እቲ ስእሊ ደሊኹምዎ ዘለኹም ክትሓትዎ ትኽእሉ ኢኹም ንኣብነት explain the logo within the ንመምሃሪ ስለ ዝኾነ ኣነ ቀልል ዝበለ ኣብነታት እየ ዘምፃልኩም ዘለኹ ሕጂ ኢሚድየትሊ ኣብዚ ነዛ ሎጎ እዚኣስ ኤክስፕሌን ግበረለይ ኣብዛ ስእሊ ዘላ እንደልዮ ነይረ ንዓ ኤክስፕሌን ገብረለይ ኣሎ ማለት እዩ the logo within the picture features the brand name Yoha Media in a visually appealing way here is a breakdown ኢሉ ንዓ ኤክስፕሌን ገብረ ኣሎ ማለት እዩ ስለዚ ዝኾነ ስእሊ ክህልወኩም ይኽእል እዩ ዋላ ፅሕፈት ዘለዎ ክህልወኩም ይኽእል እዩ ብዛዕባ እቲ ስእሊ ዝኾነ ሕቶ ክትሓትዎ ከዓ ትኽእሉ ኢኹም ማለት እዩ እዚ ክንብል ከለና ግን ካብ ኣብ ሞባይልኩም ዘሎ ስእሊ ክኸውን ይኽእል እዩ ተዘይ ኮይኑ ድማኒ ኢሚድየትሊ በዛ ካሜራ ወፂኹም ከዓ ብካሜራ እና ስእሊ ኣቢልኩም ከዓ ኢሚድየትሊ ካብኡ ሕቶ ክትሓትዎ ከዓ ትኽእሉ ኢኹም ማለት እዩ ካልኦት ትፈልጥዎ ዘለኩም ድማ በዚ ፀጋም ወገን ኣብ ላዕሊ እዛ ትዕዘብዋ ዘለኹም ባተን ክሊክ እንድሕዳ ጌርኩማ እዚ ሜኑ እዚ ክመፀልኩም እዩ ማለት እዩ
ኣብዚ ሕጂ ኒው ቻት ዝብላሎ ኣፕስ ዝብላሎ ኒው ፕሮጀክት ዝብላሎ ኣብዚ ድማ ቅድሚ ሕጂ ዝተዘራረብኩሞ ምስ ቻት ዘዕለልኩሞ ኣብዚ ብዝርዝር ከምጻልኩም እዩ ማለት እዩ ሕጂ እቲ ሂስትሪ ማለት እዩ እዚ ኣቲኹም ክትሪእዎ ትኽእሉ ኢኹም ምክንያቱ ሳይን ኣፕ ጌርና ስለ ዘለና እዩ ተመዝጊብና ስለ ዘለና ኣብቲ ኢሜይል ኣካውንትኩም ኩሉ ይስንዶ እዩ ማለት እዩ እቲ ቻት ጂፒቲ ስለዚ እዚ ናይ ቀደም ዝገበርክዎ ዕላላት እዩ ኣብዚ ምፅኢሊ ኣሎ ኣብዚ ክሊክ ገይረ ከፊተ ክሪኦ ይኽእል እየ ቅፅል ይኽእል እየ ማለት እዩ ሕጂ ከነዕልል ፀኒሕና ምስ ናይ ቻት ጂፒቲ ምሽ እንድሕር ሓድሽ ክንከፍት ደሊና ኣብዚኣ ንኣቱ ኣብዚኣ ኒው ቻት ንብላ ማለት እዩ ኒው ቻት ምስ በልናያ ሓድሽ ኢንተርፌስ ከፊታትና ኣላ ከም ብሓድሽ ከዓ ንጅምር ብዛዕባ ካልእ ኣርእስቲ ኣብዚ ልክዕ ከምቲ ነካይዶ ፀናሕና እና ሓተትና እናተፀሓሓፍና ድዩ ተደሊና ብድምፂ ጌርና ተደሊና ስእሊ ኣፕሎድ እናገበርና ኣብዚ ንዕልል ማለት እዩ እንተደኣ እቲ ትዕልልዎ ዘለኹም ክስነድ ተዘይደሊኹሞ ማለት እዩ ክስነድ ተዘይደሊኹሞ ኣብዚ ኣብቲ ናትኩም ጂሜል ኣካውንት ማለት እዩ ክትሓዝ እንድሕዳ ዘይደሊኹም ኣብዚኣ ቴምፖራሪ ቻት ትብላላትኩም እዚኣ ላዕሊ ዘላ እዚኣ ቴምፖራሪ ቻት ነዚኣ ክሊክ ክትገብሩዋ ትኽእሉ ኢኹም ማለት እዩ ቴምፖራሪ ቻት ክሊክ እንድሕዳ ጌርኩም ማ ከምዚ ዓይነት መሴጅ ክመፀኩም እዩ እዚ ፅሕፈት ድማ ከም ትሪእዎ ዘለኹም ቴምፖራሪ ቻት ኢሉ ተቐይሩሎ ማለት እዩ ስለዚ ኣብዚ ተዕልልዎ ዕላላት ኣብቲ ጂሜል ኣካውንትኩም ኣይክፀንሕን እዩ ማለት እዩ هراي بتوسخي تي chat كتقبرو تصنعهم هجي تا chat كنقبرا تصنحنا بزيا براند نيم ساجيشنز تبل بايا مزجيبات لنا زلا مالتي جنزيا نحدا دمسا خوينا نزيا كليك غيركم تحزوا قصيلكم ابزي رينيم كتقبرو تخوليهم مزاخري مالتي دحراي غزي نحدا تمليسكم تعلال كتقصلو نحدا دليهم مستشات جي بي تي مالتي وين خالق زي همو كسات قامون نحدا لهم ابزي فلوت شيم كتبوا تخوليهم تزي كوين خدم سو نحدا لهم كابزي ديليت زبلالو ديليت تبلوا ديليت نحدا لكم ما تدمسي سالا مالتي ስለዚህ ዝኸነ ዕሎ ፀንሐን ሕጂ የለና ኣብዚ هراي بتوسخ كلوتي مس چات جي بي تي زتزرركم علالات زبمول اتريو زلخم مالتي تداتا نحدا خدم سودليهم كا ابزا بروفايلكم ابزيا تاتو كليك تغبرا كليك مس غبركم ما ناب تحت مسكركم داتا كنترول استبلال ابزيا تاتو بدحريو بمولو خدم سو نحدا دليهم clear chat history تبلالاتكم ابزيا نزيا كليك تغبرا successfully clear chat history بلنالو اسك تمريسنا هنرينا حجي تريو اللهم حجي بمولو مسز chat GPT زعللكو كل نقرات بمولو تدمسيسو الله مالتيو سلازي بخمزة أقباب تتاكيمكم كا مس chat GPT زتلاوتكم علالات كدمسسو تخوليكم كالب بزعبا chat GPT كتفلتو زدليكم نجر chat GPT ملو بملو بنص زسرح ابلكيشن ايكونن بنص هنتقاملو نخلينا كمون كلته ناي كفليت اغلغلوتات يهبيو قداماي بلاس زباليو $10 نورحي نخفلكا تتقاملو تخالاي سبسكريبشن دماني برو زباليو $200 نورحي نخفلكا تتقاملو مالتي سلازي ازي نتقاملو زلنا نحنا እቲ ብነፃ ንጥቀመሉ ሕጂ ዝኾነ ኣብዚ ቻት ትገብርዎ ዕላላት ዝህበኩም መልሲ ሙሉእ ብሙሉእ ከይተኣምንዎ ምክንያቱ ብዙሕ ጌጋታት ይፈጥር ስለ ዝኾነ ሙሉእ ብሙሉእ ከይተኣምንዎ ከም መወከሲ ከም መምሃሪ ጥራይ ክትጥቀምሉ ዝሓሸ እዩ ሕራይ እምበር ቻት ጂፒቲ ክሳዕ ክንዚ ቀሊልን ሓጋዝን እዩ ንስኹም ንምንታይ ክትጥቀምሉ ሓሲብኩም ኣለኹም ኣብቲ ናይ ርእቶ ቦታ ኮመንት ሴክሽን ጸሓፉለይ እዚ ትምህርቲ እንተጠቒምኩም ነዛ ቪድዮ ላይክ ግበርዋ የማነ ጸጋም ዘለዎ ዕረፍትኩም ድማ ሼር ግበርሎም ዝያዳ ከምዚ ዝበለ ናይ ቴክኖሎጂ ትምህርትታት ንምርካብ ድማ ቻነልና ሳብስክራይብ ብምግባር ኣይትረስዑ ኣብ ዝቕፅል ቪድዮ ክሳብ ንራኸብ ሰላም ቅነ